ሰላም ሰላም ቤተሰብ፣ መጀመርያ እንኳዕ ናብ ዩቱብ ቻናለይ ብደሓን መጻኹም ክብል ይፈቱ ማለት እዩ። ሓድሽ ዝኾንኩም ላይክ እና ሰብስክራይብ ምግባር ኣይትርስዑ። ናይ ሎማዓንቲ ቻናል ማለት እዩ ሪያክት ኢቨንት ኢና ንርኢ ማለት እዩ። ሪያክት ኢቨንት። ስለዚ ኣብ ሶርስ ውሽጢ ማለት እዩ ኮምፖነንት ኣሎ። ውሽጢ ኮምፖነንት ከዓ ዝኾነ ፋይል ክሪኤት ክገብሮ ነገር ኣሎ ማለት እዩ። ክሊክ ክገብሮ እሞ ሪያክት ኢቨንት ማለት እዩ። ስለዚ ሪያክት ኢቨንት ክንርኢ ሎማዓንቲ ማለት እዩ። RCF ከመዚኦም ሪያክት ፋንክሽናል ኮምፖነንት ወይ ከዓ ሪያክት ፋንክሽናል ኤክስፖርት ኮምፖነንት፣ ምስ ኤክስፖርት ቀጥታ ተኾይኑ እዚኣ ክሊክ ክገብር ትኽእል ማለት እዩ። ስለዚ ኣብዚ ፋንክሽን ንብላ ማለት እዩ ኢቨንት ፋንክሽን ማለት እዩ። እሺ፣ እዚ ሴሚኮሎን፣ ኣብ ውሽጢ ዲቭ በተን ክሪኤት ክገብር እሞ በተን፣ እሺ፣ ኣብዚ ማለት እዩ ክሊክ ሚ፣ ክሊክ ሚ። እሺ፣ ሴቭ ምስ ገበርኩ ማለት እዩ ኣፕሊኬሽን JS ከፍትኒ ማለት እዩ። እዚ ኣብዚ እዚ ናይ ቅድሚ ሕዚ፣ እሺ፣ ዲሊት ክገብር እዚ፣ ካብኡ ሴቭ፣ ከዛ እዚ ኣብ ዲቭ ከድና ማለት እዩ። እሺ፣ ኢቨንት ፋን፣ ኢቨንት ፋን ማለት እዩ። ሪኢኹም እዚኣ ምስ ኣተኹዋ ኣብ እንታይ ገይረና ማለት እዩ ኢምፖርት ኢቨንት ፋን ፍሮም ካብ ፎልደር ኮምፖነንት እና ፋይል ኔም ከዓ ክሪኤት ሪያክት ኢቨንት ማለት እዩ። ስለዚ እሺ፣ ፎርዋርድ ስላሽ ኣንግል ብራኬት ሴቭ ምስ ገበርኩ እዚ ኣውትፑት ክርኢ እሞ፣ እሺ፣ እዚ ክሊክ ሚ ማለት እዚኣ ክሊክ ሚ ክሊክ ተገብራ ምንም ኣይትመፅእ፣ ግን እዚኣ ሃንድል ንምግባር እዩ። እዚኣ ክሊክ ክትግበር ተላ ዝኾነ ቴክስት ወይ ዝኾነ ኣውትፑት ዲስፕሌይ ክኾን እኒኦ ማለት እዩ። ስለዚ ዲስፕሌይ ንምግባር ወይ ከዓ ሃንድል ንምግባር እዚኣ ክሊክ ሚ ትብል በተን ሃንድል ንምግባር ማለት እዩ ንጥቀም። እሺ፣ ሃንድል ንምግባር ማለት ኣብዚኣ ኣብታ በተን ኦን ክሊክ ካሜል ኬዝ ኢና ንጥቀም፣ C ባይ ዘ ወይ ማለት እዩ። ፈርስት ሌተር ማለት እዩ። ክሊክ ክሊክ እዚ ኢኳልስ ቱ ኢልና ማለት እዩ። ውሽጢ ካርሊ ብሬስ ልክዕ ከም ፕሮፐርቲና ስቴት ንጥቀመሎም ነርና ማለት እዩ። ሃንድለር፣ ኣብዚ ሃንድለር ንምግባር ግን እታ ክሊክ እዛ በተን ሃንድለር ንምግባር ፋንክሽን ሃንድለር ንጥቀም ኢና ማለት እዩ። እዚ ውሽጢ ኣብ መንጎ ፋንክሽን ኔም እና ሪተርን ማለት እዩ። ፋንክሽን ሃንድለር፣ ፋንክሽን ሃንድለር፣ ፋንክሽን ሃንድለር ፓረንተሲስ፣ እሺ፣ ካርሊ ብሬስ ኢንተር ንገብር እሞ ውሽጢ ከዚ ኣውትፑት ዲስፕሌይ ምግባርና ማለት ኣለርት ወይ ከዓ ኮንሶል ንጥቀም ንኽእል ኢና። ልክዕ ኣብ ጃቫስክሪፕት ንመሃር ነርና ማለት እዩ። ጃቫስክሪፕት ሃይላይት ምርኣይ ትደልኹም ማለት ኣብዚ ቻናል ስለ ዘሎ ርእይዎ ኢኹም። እሺ፣ እዚኣ ከዚ ሄሎ ሄሎ ማይ ፋሚሊ፣ ሄሎ ማይ ፋሚሊ፣ ኣር ዘይ ፋይን? እሺ፣ ክሊክ። እሺ፣ ከዚ ሃንድል ትኾን እያ ማለት ክሊክ ምስ ገበርና ዝኾነ ኣውትፑት ክመፅእ ኣለዎ ማለት እዩ። ክሊክ ምስ ገበርዋ ኢኹም ብኣለርት ማለት እዩ ሎካል ሆስት 3000 ሴስ ማለት እዩ ዊንዶውና ሄሎ ማይ ፋሚሊ ኣር ዘይ ፋይን ማለት እዩ። ስለዚ ከምዚ ገርና ሃንድል ምግባር ንኽእል ማለት እዩ። ስለዚ ናይ ሎማዓንቲ ቱቶርና ከምዚ ይመስል። ላይክ እና ሰብስክራይብ ዘይገበርኩም ላይክ እና ሰብስክራይብ ንክትገብሩ የተሓሳስብ ማለት እዩ፣ የዘኻኽረኩም። ናይ ሎማዓንቲ ቱቶርና ከምዚ ይመስል። ቀፃሊ ብካሊእ ቱቶር እስካብ ንራኸብ፣ እስካብ ሽዑ ደሓን ፅንሑ። ሕቶ ተልዩኩም ኣብ ኮሜንት ሴክሽን ምቕማጥ ትኽእሉ ኢኹም ማለት እዩ። እስካብ ሽዑ ደሓን ፅንሑ። ቻው ቻው።